ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 14 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ትማሊ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። ኣብ ንኡስ ዞባ ሻምቡቆ ኣብ መስርሕ ምምሃርን ምስትምሃርን ዝረአ ጸገማት ንምፍታሕ ተዘትዩ። ኣብ ንኡስ ዞባ ባረንቱ ኣብ ሕጊ ዘተኮረ ኣስተምህሮ ንተምሃሮ ማእከላይን ካልኣይን ደረጃታት ተዋሂቡ። ሓይልታት ጸጥታ እስራኤል ኣብ ርእሰ ምምሕዳር ፍልስጤም ዘካየድዎ ስርሒታት ከም ዘሐየሉ ተሓቢሩ። ኣብ ደቡብ ኣፍሪቃ ብሓደጋታት ዕልቕልቕን ምህማም መሬትን ናይ ዝሞቱ ሰባት ቁጽሪ ናብ ኣስታት 300 ክብ ኢሉ። ዲፕሎማስያዊ ዘይምቅዳው ቻይናን ኣውስትራልያን መሊሱ ክህረር ከም ዝኽእል ተኣሚቱ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ኣብ ሰታንታ እቶ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ተዓቒቡ ዘድሊ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9733 በጺሑ ኣሎ። 9626 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ ኣርባዕተ ድማ ገና ኣብ ሆስፒታል ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 13 ሚያዝያ 2022። ኣብ ማእከል ፊዚዮትራፒ ኣስመራ መጠን ምሕዋይ 90 ሚእታዊት ከም ዝበጽሐ፣ እዚ ድማ ካብቲ ናይ 2020 ብ3 ሚእታዊት ዕብየት ከም ዘርኣየ ሞያውያን ገሊጾም። ወኪል ኤሪና ዮናታን ዕብዮ ብመልክዕ ጸብጻብ ንዘዳለዎ ዜናዊ ትሕዝቶ ሊድያ ተኽለማርያም ክተቕርቦ እያ። ኣብ ኣስመራ ንኡስ ዞባ ጎዳይፍ ተደኪኑ ዝርከብ ማእከል ፊዚዮተራፒ ብዘካይዶ ጻዕሪ መጠን ሕውየት ተገልገልቲ 90 ሚእታዊት ከም ዝበጽሐ ሜዲካል ዳይሬክተር ናይቲ ትካል ክኢላ ፊዚዮተራፒ ኣቶ ብርሃነ ሓያሎ ሓቢሩ። ምስ ኤሪና ኣብ ዘካየዶ ቃለ መሕትት ኣቶ ብርሃነ፣ እቲ ማእከል ክሳብ 1997 ንሕሙማት ፖልዮን ብሰንኪ ዋሕዲ ኦክስጅን ኣብ ግዜ ወሊድ ኣብ ህጻናትን ቆልዑን ዝኽሰት ጸገማትን ኣብ ምሕካም፣ ከምኡ እውን ዝተጠወየ ኣእጋር ኣብ ምስትኽኻል ክሰርሕ ከም ዝጸንሐ፣ ድሕሪኡ ሚኒስትሪ ጥዕና ብዝገበሮ ሓድሽ ኣወዳድባ ግና ከም ቀንዲ ማእከል ሕክምና ጸገማት ዓንዲ ሕቖን ብሰንኪ ልዑል ጸቕጢ ደምን ሽኮርን ዘጋጥም መልመስትን ምጭብባጥ ጭዋዳታትን ኮይኑ የገልግል ከም ዘሎ ኣረዲኡ። ካብ ኩሉ እቲ ኣብ ሙሉእ ኤርትራ ዝርከባ ዞባታት ሪፈራል ሆስፒታል ብዝመጹና ብናቶም ወረቐት ሒዞም ንሕና ኣገልግሎት ንህብ። እቲ ዝበዝሕ ሕጂ ኣብዚ ንህቦ ኣገልግሎት እንታይ እዩ? ዝበዝሕ ናይ ሕማማት ዓንዲ ሕቖ እዩ። ብመጉዳእቲ ክኸውን፣ ብሓደጋ ክኸውን፣ ሰኣን ኣፍልጦ ዝመጸ ኣጠቓቕማ እቲ ቅኑዕ ኣቃውማ ናይ ሰውነት ክኸውን ይኽእል። ምጥዋይ ናይ ገጽ፣ እሱ እውን ብዝተፈላለየ ምኽንያታት ይመጽእ። ብውሽጣዊ ሕማም ይመጽእ፣ ምስ ዛሕሊ ክመጽእ ይኽእል። ምርሳዕ ስራሕ ናይቲ ፋሻል ነርቭ ዝተባህለ ክኸውን ይኽእል። ሳልሳይ ስትሮክ። ስትሮክ ሕጂ ብዝተፈላለየ መንገዲ ማለት፣ ሽኮር፣ ሕማም ሽኮርያ ዝጸንሖም፣ ዳያቤቲክ፣ ልዑል ጸቕጢ ደም ዝጸንሖም፣ እዚኣቶም ፍርቂ ጎኒ መልመስቲ ገይሮም ብየማን ይኹን ብጸጋም ገይሮም ኩሉ እቲ ዝግባእ ሕክምና ምስ ወድኡ ናባና ይመጽእ። እቲ ብፊዚዮተራፒ ክንገብረሎም ንኽእል ንገብር። ጀሶ ገይሩ ጸኒሑ ክንዲ ቀልጢፉ ምስ ተፈትሐ ሰኣን ምንቅስቓሱ ወይ ነዊሕ እዋን ኣብ ገዝኡ ደቂሱ ይጸንሕ እሞ ክዝርጋሕ ወይ ክጭበጥ ኣይክእልን። እዚኦም እዮም እቶም ቀንዲ እቶም ኣብ ኣስመራ ፊዚዮተራፒ ንሕክሞም ማለት እዩ። ኣብ 2021 ንዝተሰላሰለ ዕማማት ብዝምልከት ኣብ ዝሃቦ ሓበሬታ፣ መዓልታዊ ኣብ ዞባታት ካብ ዝርከባ መወከሲ ሆስፒታላት ንዝተላእኩ ካብ 150 ክሳብ 200 ሕሙማት ኣገልግሎት ከም ዝተዋህበ ዝገለጸ ኣቶ ብርሃነ፣ ብጠቕላላ ኣስታት 2500 ዜጋታት ተመላሊሶም ከም ዝተሓከሙ፣ መጠን ምሕዋይ ድማ ካብቲ ናይ 2020 ብ3 ሚእታዊት ዕቤት ከም ዘርኣየ ኣብሪሁ። ኣብ ውሽጢ እዚ 2021 ከኣ ብደረጃ ቁጽሪ ክንሪኦ ከለና ከባቢ 2367 ዝኾኑ ዳርጋ መዓልታዊ ካብ 150 ክሳብ 200 ሰባት ነእንግድ ማለት እዩ፣ ንሕክም። ኣብ ምምሕያሽ ናይዚኦም፣ ኣብ ምሕዋይ ናይዚኦም ዳርጋ 90 ካብ ሚእቲ ተመሓይሾምን ሓውዮም። ኣብ 2020 ክንሪኦ እንከለና እቲ ቁፅሪ 1847 ኣቢሉ ነይሩ። ብፐርሰንቴጅ ክንሪኦ እንከለና እዚኦም 87 ካብ ሚእቲ ሓውዮም ኣብ 2000። ሕጂ ዳርጋ ናይ 3 ካብ ሚእቲ ተኣሽሙ ጌርና፣ ፕሮግረስ ጌርና ኣለና ማለት እዩ። ምስ ዘሎ ጻዕቂ ተገልገልቲ እቲ ማእከል ተወሳኺ መሳርሒታት ከም ዘድልዮ ጠቒሱ ድማ ንምምልኡ ምስ ዝምልከቶም ኣካላት ኣብ ምዝርራብ ከም ዝርከቡ ብምጥቃስ ኣብ ገጽ ዘጋጥም ምጥዋይ ይኹን ኣብ ካልእ ክፋል ኣካላት ዝኽሰት መልመስቲ ካብ ባህላዊ ፍወሳ ብምሕያብ ተቐዳዲምካ ናብ ትካል ጥዕና ምስ ዝመጽእ እቲ ናይ ምሕዋይ ተኽእሎ ልዑል ምዃኑ ኣረጋጊጹ። ዝኾነ ይኹን ናይ ገጽ ምጥዋይ ምስ ዘጋጥም ብቐጥታ ናብ ሕክምና ሆስፒታል ከይዱ ምስ ዝምልከቶ ሓኪም ይረዳዳእ። ከምኡ እንተኾነ ዋላ ትኺሉ እንተመጸና እውን እቲ ብፍላይ እዚ ናይ ምጥዋይ ገጽ ተቐበልቲ ኢና። ሕጂ እቲ ጸገም ግን ባህላዊ ሕክምና ተባሂሉ ምጥፍጣፍ ኣሎ። ኣብ ደገ ጠፍጢፎም መጹ። እንድሕር ተጠፍጢፉ መጺኡ፣ ንተኣሽሙ ክንገብሮ ይንኽእል ኢና። ንሕና ኣብ ምሕዋዩ ሙሉእ ተኣማንነት የብልና። መድሃኒት ክኸውን ይኽእል እዩ። ስለ ዘይተጸንዐ ኢና ንብል ዘለና። ብግብሪ ካብቲ ንሪኦ ድማ ኩሎም እቶም ኣብኡ ተጠፍጢፎም ዝመጹ ኣብዚ ዝወስድዎ ግዜን ገሊኦም እውን ዳርጋ ኣይሓውዩን እዮም። እቲ ትኺሉ ዝመጸና ግን ትሕቲ ዕድመ ተኾይኑ ኣብ ውሽጢ 20 መዓልቲ የለን። ካብኡ ንላዕሊ ዕብይ ዝበለ ተኾይኑ ድማ እኹል ሰብ ተኾይኑ ኣብ ውሽጢ ወርሒ እንተደንጎየ ካልኣይ ወርሒ ይሓዊ ይምለሰሉ። መሳርሒ ናይ ፊዚዮቴራፒ ኩሉ ግዜ ብፍላይ ኣብዚ ሆስፒታልና ምስ ተደጋጋሚ ብብዝሒ ሕሙማት እንኣንግደሉ እቲ መሳርሒታትና በብእዋኑ እንዳኣረገ ምቅያር ዘድልዮ እዩ። ምስ ሚኒስትሪ ጥዕና ዝምልከቶ ኣካል ተረዳዲእና ክሕደሰሉ ዝኽእል መንገዲ ኣብ መስርሕ ይርከብ። ሞያውያን ኣባላት እቲ ማእከል ብወገኖም ምሕዳስ ናይቲ ህንጻ ንዝበለጸ ኣገልግሎት ዘተባብዕ እኳ እንተኾነ ሕጽረትን እርጋንን መሳርሒታት ኣተኩሮ ክወሃቦ ኣዘኻኺሮም። ተገልገልቲ ኣብ ዝሃብዎ ርእይቶ ኣብቲ ማእከል ብዝረኽብዎ ሕክምናዊ ኣገልግሎት ጥዕንኦም እናተመሓየሸ ከም ዝመጸ ብምሕባር ዝኾነ ናይ ጭዋዳ ምጭብባጥ ኮነ ምድንዛዝ ዘጋጥሞ ዜጋ ተቐላጢፉ ናብ ሞያውያን ክኸይድ ተላብዮም። ካብ ዝጅምረኒ ዳርጋ 6 ወርሒ ገይሩ። ሕጂ ኣብ ጽቡቕ ኩነታት ኣለኹ። እቲ ቃንዛ እንዳገደፈኒ ከይዱ፣ ኢደይ እውን ምንቅስቓስ እውን ይገብሩለይ እዮም። እግረይ ኩሉ ነገር። ሕጂ ኣብዚ ሰሙነ እየ ካብ ዝሕከም ብዙሕ ለውጢ ርእየ ኣለኹ። ኣብዚ ዘለዉ ሰብ ሞያ ጥዕና ኸኣ ብጣዕሚ የመስግኖም። ብጣዕሚ ኸኣ ግዱሳት እዮም። ተገዳስነቶም ካብ ዝነኣሰ ካብቲ ዝዓበየ ዘሎ ኣብዚ ማለት እዩ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ሻምብቆ ኣብ መስርሕ ምምሃርን ምስትምሃርን ዝረአ ጸገማት ንምፍታሕ ኮሚተ ወለዲ ዝተሳተፍዎ ዘተ ብ6 ሚያዝያ ተኻይዱ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር መሓሪ ተሾመ ኣብ ዘስምዖ ቃል፣ ኣብ ኣብያተ ትምህርቲ ንዝረአ ቀንዲ ጸገማት ድሕሪ ምጥቃስ፣ ኮሚተ ወለዲ ንምቅላሉ ዝሕግዝ መፍትሒ ሓሳባት ከቕርቡን ኣበርክቶ ክገብሩን ኣዘኻኺሩ። ኣብ መንጎ ኣብያተ ትምህርትን ኮሚተ ወለድን ዘሎ ርክብ ምሕያል መሰረታዊ ረቋሒ ንምምሕያሽ ብቕዓት ትምህርትን ምሕደራ ኣብያተ ትምህርትን ምዃኑ ጠቒሱ ድማ ንምሕያሉ ከም ዝስራሕ ገሊጹ። ተሳተፍቲ ብወገኖም ንትምህርታዊ መዓላ ተባሂሉ ዝእከብ ገንዘብ መዓልኡ መስርሕ ዕድግን ዕቱብን ቁጽጽር ክግበረሉ፣ መምህራን ካብ ቦታ ናብ ቦታ ዝቕየረሉ ግዜ ከይነውሕ ዝብልን ካልእን ርእይቶታት ድሕሪ ምቕራብ፣ መስርሕ ምምሃርን ምስትምሃርን ንምምሕያሽ ኣብ ዝግበር ጻዕሪ ኣበርክቶኦም ከዕዝዙ ኣረጋጊጾም። መደበር ፖሊስ ንኡስ ዞባ ባረንቱ ከም ኣካል ናይቲ ኣፍልጦ ሕጊ ብምብራኽ ምትሕብባር ህዝቢ ምስ ፖሊስ ንምዕባይ ተርእዮ ገበናት፣ በደላትን ሓደጋታት ትራፊክን ንምንካይ ዘካይዶ ዘሎ ጻዕሪ ብ7 ሚያዝያ ንተምሃሮ ማእከላይን ካልኣይን ደረጃታት ኣብ ሕጊ ዘተኮረ ኣስተምህሮ ሂቡ። ኣዛዚ መደበር ፖሊስ እቲ ንኡስ ዞባ ሜጀር ሓጎስ ግርማይ ኣብ ዘመሓላለፎ መልእኽቲ፣ ተምሃሮ መሰረታዊ ኣፍልጦ ሕጊ ከም ዝህልዎም ምግባር፣ ንነብሶም ካብቶም ብፍላጥ ኮነ ብዘይፍላጥ ዝፍጸሙ በደላት፣ ገበናትን ሓደጋታትን ሓራ ንምግባር ሓጋዚ ከም ዝኾነ ገሊጹ። ተምሃሮ ንሕጊ ምምእዛዝ መርኣያ ስልጣነ ምዃኑ ተገንዚቦም፣ ብፖሊስን ካልኦት ኣካላት መንግስትን ንዝወሃቦም ሕጊ ጠቀስ ኣስተምህሮታት ብዕቱብ ክርድእዎን ኣብ ግብሪ ከውዕልዎን ዘዘኻኸረ ሜጀር ሓጎስ፣ ምስ ፖሊስ ዝገበርዎ ምትሕብባር ከዕዝዙ ተላብዩ። ሕጊ ዘይምፍላጥ ካብ ተሓታትነት ነጻ ከም ዘይገብር ጠቒሱ ድማ፣ መንእሰያት ብሓፈሻ ተምሃሮ ከኣ ብፍላይ ኣብ ቀጽሪ ኣብያተ ትምህርቶምን ካብ ወጻእን ካብ ዝግበሩ ነውርታትን ገበናትን ነፍሶም ሓይቦም ንብረት ቤት ትምህርቶም ክከናኸኑ ከምኡ እውን ብጉጅለ ካብ ዝካየድ ባእስን ዕግርግርን ክርሕቁን ኣብ ምክልኻሉ ኣበርክቶ ክገብሩን መኺሩ። ኣዛዚ መደበር ፖሊስ ንኡስ ዞባ ባረንቱ ኣብ መወዳእታ ተምሃሮ ብስነ ምግባርን ዲሲፕሊን ብሩህ መጻኢ ንኸውሕስ ኣብነታዊ ኣካይዳ ክህልዎ ከም ዝግባእ ብምጥቃስ፣ ብቐንዱ ዕላምኡ ኣነጺሩ ብሕግታት መምርሒታትን ቤት ትምህርቲ ክመላለስ ተላብዩ። ተምሃሮ ብወገኖም፣ እቲ ብቐጻሊ ዝወሃቦም ሕጊ ጠቀስ ኣስተምህሮ ንዝጸንሖም ድሩት ኣፍልጦን መረዳእታን ብምስፋሕ፣ ኣብ ምክልኻል ገበናት፣ በደላትን ሓደጋታትን ትራፊክ እጃሞም ከበርክቱ ዘተባብዕ ስለ ዝኾነ፣ ቀጻልነት ክህልዎ ሓቲቶም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ሃገራዊ ዜናታት ክህልወና እዩ። ምሳና ጽንሑ። ኣብ ዜናታት ወጻኢ፣ ሓይልታት ጸጥታ እስራኤል ብዕጡቓት ፍልስጤማውያን ንዝፍጸም መጥቃዕትታት ንምብዳህ ምዃኑ ዝገለጽዎ፣ ኣብ ምዕራባዊ ገማግምን ወሽመጥ ቃዛን ዘካየድዎ ስርሒታት ብምሕያሎም፣ ናብ ዝሰፍሐ ግጭት ከየምርሕ ከም እተሰግአ ገሊጹ። እዚ ዝተሓበረ ኣሃዱታት ጸጥታ እስራኤል ትማሊ 13 ሚያዝያ ኣብ ምዕራባዊ ገማግም ዘካየድዎ ስርሒታት፣ ክልተ ትሕቲ ዕድመ ዝርከብዎም ሰለስተ ፍልስጤማውያን ከም እተቐትሉ ኣብ ዝተጋወሓሉ ዘሎ እዩ። ሓይልታት ጸጥታ እስራኤል ብተወሳኺ ብዓሰርተታት ዝቑጸሩ ፍልስጤማውያን መንእሰያት ከም ዝኣሰሩ ሰብ መዚ ጸጥታ እታ ሃገር ኣፍሊጦም። ብስጉምቲ እስራኤል ዝተቖጥዑ ዕጡቓት ፍልስጤማውያን ሕነ ከም ዝፈድዩ ይገልጹ ምህላዎም ድማ፣ ጸጥታዊ ኩነታት እቲ ዞባ መሊሱ ከንቆልቁል ከም ዝኽእል ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። እዚ ሓይልታት ጸጥታ እስራኤል ዘካይድዎ ዘለዉ ስርሒታት፣ ቀዳማይ ሚኒስተር እስራኤል ናፍታሊ ቤነት፣ ሓይልታት ጸጥታ ሃገሩ ነቲ ካብ ወርሒ መጋቢት ህይወት 14 እስራኤላውያን ዝቐጸፈ ተኸታታሊ መጥቃዕትታት ዕጡቓት ፍልስጤማውያን ንምግታእ ኣድላይ ስጉምቲ ክወስዱ ድሕሪ ዝሃቦ ትእዛዝ እዩ ዝስዕብ ዘሎ። ርእሰ ምምሕዳር ፍልስጤም ነቲ ብሓይልታት ጸጥታ እስራኤል ዝውሰድ ዘሎ ስጉምትታት ኮኒንዎ ኣሎ። ኣብ ከተማ ደርባን ከባቢኣን ደቡብ ኣፍሪቃ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ናይ ዝሞቱ ሰባት ቁጽሪ ናብ ኣስታት 300 ክብ ከም ዝበለ ማዕከናት ዜና ኣቃሊሐን። ጌና ሃለዋቶም ዘይተረኽበን ብፍርስራስ ኣባይቲ ዝተደብዩን ብምህላዎም፣ ቁጽሪ ግዳያት ክውስኽ ከም ዝኽእል እዮም ሰብ መዚ ሲቪላዊ ድሕነት ደቡብ ኣፍሪቃ ዝእምቱ ዘለዉ። ፕረዚደንት ሰሪል ራማፎሳ ኣብቲ ብኸቢድ ዝተሃስየ ከባቢታት ዑደት ድሕሪ ምግባር፣ ስርሓት ምድሓን ህይወት፣ ቀረብ መሰረታዊ ጠለባት ህይወትን ክቀላጠፍ ትእዛዝ ኣመሓላሊፉ ኣሎ። እዚ ሓደጋታት ዕልቕልቕን ምህማም መሬትን ኣብ ደቡብ ኣፍሪቃ ኣብ ዝሓለፈ 60 ዓመታት ካብ ዝተራእየ ተመሳሳሊ ሓደጋታት እቲ ዝኸፍአ ምዃኑ እዮም ጸብጻባት ዝገልጹ ዘለዉ። ቁጽሪ ናይቶም ኣብ ማእከላይ ሸነኽ ናይጀርያ ኣብ ዝርከብ ዞባ ፕላቱ ብዕጡቓት ዝተቐትሉ ሰላማውያን ሰባት ልዕሊ 150 ምዃኖም ሰብ መዚ ጸጥታ ናይጀርያ ትማሊ 13 ሚያዝያ ኣፍሊጦም። እዚ ክረጋገጽ ዝኸኣለ ኣብተን መጥቃዕቲ ዝተፈጸመለን ኣብ ርሑቕ ከባቢታት እቲ ዞባ ዝርከባ ትሽዓተ ዓድታት ድሕሪ ዝተኻየደ ዳህሳስ ምዃኑ እዮም እቶም ሰብ መዚ ሓቢሮም። እቶም ዕጡቓት ብዘካዚ ቆልዓ ሰበይቲ ዝርከብዎም ልዕሊ 70 ሰባት ከም ዝጨወዩን ሓያሎ ከብትን ካልእ ንዋት ከም ዝዘመቱን እቶም ሰብ መዚ ወሲኾም ኣረዲኦም። በቲ መጥቃዕቲ ንህይወቶም ዝሰግኡን ውጻእ መዓት ናይቲ ናብቲ ከባቢ ዝኾኑ ልዕሊ 5000 ሰባት ኣባይቶም ሓዲጎም ኣብ ግዝያዊ መጽለሊ መዓስከራት ሕቡራት ሃገራት ከም ተዓቖቡ እዩ ዝሕበር ዘሎ። ኣብ ዝሓለፈ ወርሒ ኣብ ዞባ ካዱና ኣብ ልዕሊ ህዝቢ እተመላልስ ባቡር ምድሪ ብዝተፈጸመ መጥቃዕቲ ሸሞንተ ሰላማውያን ሰባት ከም ተቐትሉን ሓያሎ ከም ተጨውዩን ዝጠቐሱ ጸብጻባት፣ ኣብ ዝሓለፈ ሰሙን ኣብ ልዕሊ መዓስከር ሰራዊት መንግስቲ ናይጀርያ ብዝተፈጸመ ተመሳሳሊ መጥቃዕቲ ብውሕዱ 15 ወተሃደራት ከም ተቐትሉ ይሕብሩ። ዲፕሎማስያዊ ዘይምቅዳው ቻይናን ኣውስትራልያን ብጉዳይ ደሴታት ሰሎሞን መሊሱ ክኸርር ከም ዝኽእል ይእመት ኣሎ። እዚ ዝተሓበረ ቻይናን ደሴታት ሰሎሞንን ክኽትምኦ ወጢነን ንዘለዋ ጸጥታዊ ውዕል ክትቃወም ዝጸንሐት ኣውስትራልያ፣ ትማሊ 13 ሚያዝያ ናብታ ደሴታዊት ሃገር ላዕለዋይ በዓል ስልጣን ድሕሪ ምልኣኻ እዩ። እቲ ተልእኾ ብቐንዱ ነቲ ኣብ ዝሓለፈ ወርሒ መጋቢት ምስ ቻይና ዝተበጽሐ ኣፈናዊ ጸጥታዊ ውዕል ንምቅዋም ምዃኑ እዩ ዝገልጽ። ምስ ደሴት ሰሎሞን ክትክትሞ መዲባ ዘላ ጸጥታዊ ውዕል ንኻልኦት ሃገራት ስግኣት ከም ዘይከውን እትሕብር ቻይና፣ መንግስቲ ኣውስትራልያ ጽልኢ ክትቅስቅስ ከም ዘይግባእ ኣተሓሳሲባ። ኣውስትራልያ ንልኡላዊ ምርጫታት ቻይናን ደሴታት ሰሎሞንን ከተኽብር ድማ ሚኒስትሪ ጉዳያት ወጻኢ ቻይና ሎሚ 13 ሚያዝያ ኣብ ዘውጽኦ መግለጺ ጸዊዑ። ኣሜሪካን ካልኦት ሃገራት ምዕራብን ኣብ ዝጥዕመን እዋን ወተሃደራዊ ኪዳናት እናመስረታ፣ ንኻልኦት ሃገራት ግና ክቃወማ ምድላየን ንዝኽተልኦ ድርብ መለክዒታት ዘነጽር ምዃኑ ተንተንቲ ይገልጹ። ዲፕሎማስያዊ ዘይምቅዳው ቻይናን ኣውስትራልያን በብእዋኑ እናሓርፈፈ ክመጽእ ምጽንሑ ጸብጻባት የረድኡ። ናይ ወጻኢ ንግዲ ቻይና ኣብ ቀዳማይ ርብዒ 2022 ብኣስታት 11 ሚእታዊት ክብ ከም ዝበለ ስታስቲካዊ ጸብጻብ ሓቢሮም። ብመሰረቶም ጸብጻባት፣ መጠን ሰደድ ብልዕሊ 13 ሚእታዊት፣ መጠን እታው ድማ ብልዕሊ 7 ሚእታዊት ከም ዝወሰኸ ተፈሊጡ። እቲ ንግዳዊ ገስጋስ ቁጠባ ቻይና ኣብዚ ዓመት እዚ ጽቡቕ ዕብየት ከርኢ ከም ዝኽእል ዘእንፍት ምዃኑ ክኢላታት ናይቲ ዓውዲ ይጠቕሱ። ቁጠባ ቻይና በብዓመቱ ብተዛማዲ ጽቡቕ ዕብየት ከርኢ ምጽንሑ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ቻይና ምስ ሩስያ እተካይዶ ንግዳዊ ምልውዋጥ ኣብ ዝሓለፈ ሰለስተ ኣዋርሕ ምስ ናይ ዝሓለፈ ዓመት ተመሳሳሊ ግዜ ክነጻጸር እንከሎ፣ ብኣስታት 28 ሚእታዊት ከም ዝዓበየ ጸብጻባት ቻይና ሓቢሮም። ንሰዓት ዝተዳለዉ ዜና መሰናድኦና ንምዝዛም ቀንዲ ርእሰ ዜና ክንደግም። ትማሊ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። ኣብ ንኡስ ዞባ ሻምብቆ ኣብ መስርሕ ምምሃርን ምስትምሃርን ዝረአ ጸገማት ንምፍታሕ ተዘትዩ። ኣብ ንኡስ ዞባ ባረንቱ ኣብ ሕጊ ዘተኮረ ኣስተምህሮ ንተምሃሮ ማእከላይን ካልኣይን ደረጃታት ተዋሂቡ። ሓይልታት ጸጥታ እስራኤል ኣብ ርእሰ ምምሕዳር ፍልስጤም ዘካየድዎ ስርሒታት ከም ዘሐየሉ ተሓቢሩ። ኣብ ደቡብ ኣፍሪቃ ብሓደጋታት ዕልቕልቕን ምህማም መሬትን ናይ ዝሞቱ ሰባት ቁጽሪ ናብ ኣስታት 300 ክብ ኢሉ። ዲፕሎማስያዊ ዘይምቅዳው ቻይናን ኣውስትራልያን መሊሱ ክኸርር ከም ዝኽእል ተኣሚቱ። ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።